ጥዕና ሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሰግር ከለና ፕሬዚዳንት ኣሜሪካ ዶናልድ ትራምፕ ወሽመጥ ሆርሞዝ ብህፁፅ ይከፈት፣ ፈንጅታት ኣፅሪና ወዲእና ኢና፣ ሙሉእ ብሙሉእ ቁፅፅርን ላዕለዋይነትን ጌርና ኣለና ብምባል ገሊፆም። ንኢራን እውን ቅድመ ኩነት ኣቕሚጦምላ ኣለዉ። ወሽመጥ ሆርሞዝ ካብ ምኽፋቱ ብተወሳኺ ኢራን ንዩናይትድ ስቴትስ ካሕሳ ክትኸፍል ኣለዋ ብምባል ምግላፆም ንብዙሓት ዘገረመ ክኸውን ከሎ፣ ኢራን ድማ ብወገና ሎሚ ለይቲ ኣብ ዘውፀአቶ መግለፂ ቁርፂ ይፈለጥ፣ ብዝኾነ ዓይነት መግለፂ፣ ብዝኾነ ዓይነት ምፍርራሕ፣ ብዝኾነ ዓይነት ማዕቐብን ወሽመጥ ሆርሞዝ ኣይክኽፈትን እዩ ክትብል ዳግማይ ኣፍሊጣ ኣላ። ብኻሊእ ሸነኽ ክሳብ ሕጂ ኣብ መራኸቢ ብዙሃን ተራእዮም ዘይፈልጡ ሓድሽ መራሒ ኢራን ኣያቶላ ሙጅታባ ካሚኒ ንላዕለዋይ መራሕቲ ሰራዊቶም ከም ዝቐየሩ ተፀብፂቡ። እዚ ድማ ኣብ ውሽጢ ኢራን ምክፍፋል ከም ዘሎ ብተደጋጋሚ ክፅብፀብ ዝፀንሐ ኮይኑ፣ ገለ ላዕለዎት መራሕቲ ሰራዊት ውግእ ኣቋሪፅና ብልዝብ ንፍትሓዮ ዝብል ሓሳብ ምቕራቦም ስዒቡ፣ ኣያቶላ ሙጅታባ ካሚኒ ፈፂሙ ዝርርብ ዝበሃል የለን፣ ኲናት ክቕፅል ኣለዎ ብዝብል እምነት ንመራሕቲ ሰራዊቶም ሙሉእ ብሙሉእ ከም ዝቐየርዎም ተገሊፁ። ብኻሊእ ወገን ክቡራት ሰማዕቲ፣ ሰለስቲኤን ሃገራት ኣብ መካ ዝተስማዕማዓሉ ስምምዕ ማለት ስዑድ ዓረብ ኒውክሌር ዝዓጠቐት ፓኪስታንን ቱርክን ብሓበራዊ ወታደራዊ ስምምዕ ንሓደ ዝተንከፈ ንኹላትና ከም ዝተንከፈ ተቖፂሩ ሰለስቴና ክንዋጋእ ኢና ብዝብል ዝተስማዕማዓሉ ስምምዕ ንእስራኤል ዓብዪ ፀገም ከም ዘእተዋን ንዩናይትድ ስቴትስ ድማ ብኸቢድ ከም ዘስግኣን ተሓቢሩ። ነዚ ጉዳይ ብዝምልከት ሩስያ ቱደይ ዘውፅኦ ሰፊሕ ትንተና ክትሰምዕዎ ኢኹም። ክሳብ መወዳእታ ምሳይ ፅንሑ፣ ዝርዝር ሓበሬትኡ ከስምዐኩም እየ። ቅድም ቀዳድም ጉዳይ ማእኸላይ ምብራቕ ሕጂ እውን ካብ ሕማቕ ናብ ዝገደደ ይኸይድ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዘመሓላለፎ ውሳነ ምስ ኢራን ንዝግበር ልዝብ ሓድሽ ቅድመ ኩነት ኣቕሚጦም ኣለዉ። ኢራን ነቲ ስትራቴጂካዊ ዝኾነ ወሽመጥ ሆርሙዝ መሊስካ ንምኽፋት ካብ ዩናይትድ ስቴትስ ናይ ካሕሳ ክፍሊት ምሕታት ስዒቡ፣ ፕሬዚዳንት ዶናልድ ትራምፕ ብወገኖም ሃገሮም ኢራን ዝሓለፈ ግዜ ዝፈጸመቶ ኩሉ ጥፍኣት፣ ሕማቕ ተግባራትን ካሕሳ ክትኸፍል ከም ዝግባእ ዝሓትት ቅድመ ኩነት ኣቐሚጦም ኣለዉ። ኢራን ብወገና ነቲ መስመር ማይ ንምምሕዳር ምስ ኦመን ዝተበጽሐ ስምምዕ ጥራይ እኹል ከም ዘይኮነን፣ ኢራን ንኣሜሪካ ዝቐረበቶ ኣርባዕተ ቅድመ ኩነታት እንተዘይተማሊኦም ወሽመጥ ሆርሞዝ ከም ዘይኽፈት ብንጹር ኣፍሊጣ። እዚ ኣብ መንጎ ክልቲኦም ወገናት ዝካየድ ዘሎ ናይ ቃላት ኲናት ምፍጣጥ፣ ክልቲኤን ሃገራት ነቲ ወሽመጥ መሊስካ ንምኽፋት ዘኽእል ስምምዕ ንምብጻሕ ዝኾነ ስጉምቲ ከም ዘይተጓዓዛ ብንጹር ዘርኢ እዩ ተባሂሉ ኣሎ። ዝሓለፈ ሰሙን ስምምዕ ክግበር እዩ ዝብል ልዑል ተስፋን ኣመለኻኽታን ተራእዩ ዝነበረ እኳ እንተኾነ፣ ሕጂ ዝወጹ ዘለዉ ሓደሽቲ ቅድመ ኩነታት ግና ነቲ ቅልጡፍ ስምምዕ ናይ ምብጻሕ ተስፋ ሙሉእ ብሙሉእ ዓብዪ ጸገም ኣእትይዎም ኣለዉ። ኣብቲ ኢራን ዘቕረበቶ ቅድመ ኩነት፣ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ቅድመ ኩነት ምቕማጦም እቲ ዝቕጽል ውግእ ዘይተርፍ ምዃኑ ዘመልክት እዩ ተባሂሉ። ናብ ናይ ኢራን ውሽጣዊ ጉዳይ ክንሰግር ከለና ድማ፣ ላዕለዋይ መራሒ ሙጅታባ ካሚኒ ሽዱሽተ ላዕለዎት ሹማምንቲ ሎሚ ለይቲ ግልጺ ብምግባር ንወታደራዊ መሪሕነት እታ ሃገር ብሓድሽ መልክዑ ከም ዝቐየሮ ተጸብጺቡ። ካብዞም ሹመታት ድማ ዓሊ ዓብዱላሂ ላዕለዋይ ኢታማዦር ሹም ሓይልታት ምክልኻል፣ ኣሕመድ ሻሂድ ድማ ናይ ኢራን እስላማዊ ሰውራዊ ዋና ኣዛዚ፣ ከምኡ እውን ዓሊ ዓዝማይ ናይቲ ሰውራዊ ናይ ባሕሪ ሓይሊ ኣዛዚ ገይሮም ሸይሞም ኣለዉ። ልቢ ክንብሎ ዝግባእ ጉዳይ ብምባል ኣልጀዚራ ከም ዘስፈሮ፣ ሓድሽ መራሒ ኢራን ኣያቶላ ሙጅታባ ካሚኒ ዝሓለፈ ለካቲት 26 ብዝበጽሐ መጥቃዕቲ ኣቦኦም ኣያቶላ ዓሊ ካሚኒ ካብ ዝቐተሉን ስልጣን ካብ ዝሕዙን ጀሚሮም ብጋህዲ ኣብ ቅድሚ ህዝቢ ተራእዮም ኣይፈልጡን። ምስ ኣሜሪካ ዝግበር ውግእ ክቕጽል እዮም ዝደልዩ። ንግዚኡ እቲ ውግእ ክዝሕል ዝደልዩ ወይ ድማ ካብቲ ውግእ ልኡም ቅዋም ዘለዎም ዝተባህሉ መራሒ ኢራን ክእለዩ ተገይሩ ኣሎ። ሓደሽቲ ሹማምንቲ ምሃቦም ድማ ምናልባት እቲ ደማዊ ዝበሃል ዝቕጽል ውግእ ዘይተርፍ ምዃኑ ዘመልክት እዩ ተባሂሉ። ብዝተተሓዘ ዜና፣ ዩናይትድ ስቴትስ ኣብዚ ዓመት ጥራይ ኣብ ልዕሊ ኢራን ንመበል ሸሞንተ ግዜ ማዕቐብ ከም ዘንበረት ተሓቢሩ። ቃል ኣቐባሊ ሚኒስተር ወጻኢ ኢራን እስማኢል ባጋይ ብዛዕባ እቲ ማዕቐብ ሎሚ ለይቲ ኣብ ዘውጽእዎ መግለጺ፣ እቲ ማዕቐብ ነቲ ውግእ ብዲፕሎማስያዊ መንገዲ ምፍታሕ ዘሎ ዕድል ካብ ምድካም ወጻኢ ካሊእ ንኣሜሪካ ዘምጽኦ ፋይዳ የብሉን። ኢራን ከምቲ ልሙድ ንዝሓለፉ 30 ዓመታት ኣብ ትሕቲ ማዕቐብ ኣሜሪካ ኮይና ከይተንቀጥቀጠት ቀጺላ ኣላ ኢሎም። ወሲኾም እውን ኢራን በዞም መሰልቸውቲ ደጋጊሙ ዝኾነ ናይ ኣሜሪካ ዜማታት ተሓኒቓ ከም ዘይትተርፍ ዝሓለፉ ዓሰርታት ዓመታት ብተግባር ኣርእያ እያ። ሕጂ እውን እንተኾነ ኣሜሪካ ኣለኒ ትብሎ ናይ ማዕቐብ ማዕበል ክትደራደር ትኽእል እያ፣ ግና ፈጺማ ንኢራን ክትስዕር ኣይትኽእልን እያ ኢሎም። ፕሬዚዳንት ትራምፕ ንጋዜጠኛታት ሎሚ ለይቲ ኣብ ዝሃቦ መግለጺ፣ ዩናይትድ ስቴትስ ኣብ ወሽመጥ ሆርሙዝ ዝነበሩ ፈንጂታት ሙሉእ ብሙሉእ ከም ዘጽረየትን ናይ ባሕሪ ሓይሊ ድማ ኣብቲ መስመር ማይ ሙሉእ ቁጽጽር ከም ዘለዋ ተዛሪቦም። ፕሬዚዳንት ዶናልድ ትራምፕ ነዚ ይበሉ እምበር፣ ናይ ባሕሪ ሓበሬታታት ብምእካብ ብምትንታንን ዝፍለጥ ኬፕለር ዝተባህለ ትካል ሎሚ ለይቲ ኣብ ዘውጽኦ መግለጺ፣ ኣብዚ ስትራቴጂካዊ መስመር ማይ ዝካየድ ምንቅስቓስ መራኽብ ዝሓልፋ ሰሙን ብኸቢድ ከም ዝቐነሰን ኣሜሪካ ድማ ኣብዚ ወሽመጥ ሆርሙዝ ዝኾነ ቁጽጽር ከም ዘይብላን ገሊጹ። ብኻሊእ ሸነኽ፣ ምምሕዳር ትራምፕ ኣብ ማእከላይ ምብራቕ ዘምጽኦ ካሊእ ናይ ሰላም ተበግሶ ዓብዪ ዕንቅፋት ዝገጠሞን ናብ ከቢድ ኩነታት ዝኣተወን ይመስል ዝበለ ሲኤንኤን ከም ዝተንተኖ፣ ሓደ ናይ እስራኤል ሰብ ስልጣን ጠቒሱ ከም ዝጸብጸቦ፣ ኣብ ወርሒ ሚያዝያ ኣብ መንጎ እስራኤልን ሊባኖስን ተጀሚሩ ዝነበረ ብርክት ዝበሉ ናይ ድርድር ዙርያታት ድሕሪ ብምግባር ንዝቕጽሉ ኣኼባታት ዝተተሓሓዘ ዝኾነ ናይ ቆጸራ ግዜ ስለ ዘየለ፣ መላእ እቲ ዞባ ኩሉ ኲናት ጸላኢ ኮይኑ ኣሎ። ኩለን ሃገራት ድማ ካብ ሕማቕ ናብ ዝገደደ ይኸዳ ኣለዋ ኢሎም። እዚ ከምዚ ኢሉ ከሎ፣ እቲ ኣብ መንጎ ስዑዲ ዓረብን ቱርክን ፓኪስታንን ዝተፈረመ ናይ መካ ናይ ሓባር ምክልኻል ስምምዕ፣ ሕጂ ካብ ዘለዎ ናይ ማእከላይ ምብራቕ ቅልውላው ዝወጸ ኣዝዩ ኣገዳስን ልዑል ተጽዕኖ ዘለዎ ጂኦፖለቲካዊ ፍጻመታት ሓደ ኮይኑ ኣብ ታሪኽ ክዝከር ይኽእል እዩ ክብል ሩስያ ቱደይ ነቲ ሰለስቲኤን ሃገራት ንሓደ ዝተንከፈ ንኹላትና ከም ዝተንከፈ ተቖጺሩ ክንዋጋእ ኢና ዝብል ስምምዕ ኣጽዲቑ። ብናይ ስዑዲ ዓራት ወራሲ ልዑል መሓመድ ቢን ሳልማን፣ ብናይ ቱርኪ ፕሬዚዳንት ረሲፕ ጣይብ ኤርዶጋንን ብናይ ፓኪስታን ጠቅላይ ሚኒስተር ሸህባዝ ሸሪፍን ኣብ መካ ዝተፈረመ እዚ ስምምዕ ኣዝዩ ናይ ሓባር ምክልኻል መትከል የቐምጥ። ካብ ሰለስቲኤን ሃገራት ኣብ ሓንቲ ዝግበር ዝኾነ ናይ መጥቃዕቲ ኣብ ኩለን ከም ዝተፈጸመ ተቖጺሩ፣ ተፈራረምቲ ሃገራት ነዚ ቃል ብተግባር ከመይ ከም ዝትርጉምዎ፣ ክሳብ ክንደይ ናይ ወታደራዊ ደገፍ ደረጃ ከም ዘስዕብ ወይ ድማ ብሓበራዊ እዝኒ ናይ መደብ ኣውጻእቲ ስልትታት ከስዕብ ምዃኑ ክሳብ ሕጂ ብንጹር ኣይተፈለጠን። ነገር ግና እዚኦም ዘይተመለሱ ሕቶታት ነቲ ፖለቲካዊ ኣገዳስነት ክብደትን ናይቲ ስምምዕ ኣቃሊሎምዎ። ንፈለማ እዋን ካብቲ ሰፊሕ እስላማዊ ዓለም ተጽዕኖ ፈጠርቲ ዝበሃላ ሰለስተ ሃገራት ናይ ስዑዲ ፋይናንሳዊ ከምኡ እውን ፖለቲካዊ ክብደት፣ ናይ ቱርኪ ወታደራዊ ኢንዱስትሪ ዓቕሚ ከምኡ እውን ናይ ፓኪስታን ግዙፍ ወታደራዊ ሓይልን ናይ ኒውክሌር ዕጥቅን ክወሃሃድ ብዝኽእል ማዕቐብ ሃገራዊ ድሕነት ብወግዒ ኣተኣሳሲረን ኣለዋ። እዚ ንኔቶ ይኹን ንኢራን ንዝተፈረመ ዓለም ዝህቦ ምልክት ካሊእ እዩ ብምባል ገሊጾም። ናይ እስላማዊ ሃገራት ብሓባር ደው ምባል ምጅማረን ንእስራኤል ብሓቂ ዘሰንብድ እዩ ይብል። ሰለስቲኤን ሃገራት እዚ ስምምዕ ከም ሓድሽ ተጻባእን ወታደራዊ ጥምረትን ተገይሩ ከይውሰድ ልዑል ጥንቃቐ ይገብራ ከም ዘለዋ ዝተገለጸ ኮይኑ፣ ናይ ቱርኪ ምክትል ፕሬዚዳንት ጄቭዴት ይልማዝ እቲ ስምምዕ ኣብ ዝኾነ ፍልይቲ ሃገር ዝዓለመ ኣይኮነን ብምባል ኣስተባሂሎም ኣለዉ። ናይ ቱርኪ ሰብ ስልጣናት እውን ነቲ ስምምዕ ንጹህ ናይ ምክልኻል ዕላማ ዘለዎ ገይሮም ምግላጽ፣ ኣንካራ ንኻልኦት ሃገራት ዘለዋ ግዴታታት ከም ዘይተቋርጥ ኣረጋጊጾም ኣለዉ። ናይ ስዑዲ ዓረብ ምክትል ሚኒስተር ዲፕሎማስያዊ ህዝቢ ራያን ክሬምሊን ድማ ብወገኖም ነቲ ናይ መካ ስምምዕ ናይ ወገናዊ ወታደራዊ ወይ ድማ ናይ ኒውክሌር ጦር መሳርሒ ቅድድም ጅማሮ እዩ ዝብል ሓሳብ ዘቕረባ ሃገራት ፈጺሞም ልክዕ ኣይኮኑን ኢሎም። እቲ ዞባ ካብ ሕጂ ኢራን፣ እስራኤል፣ ዩናይትድ ስቴትስን ዝሳተፋ ኲናት እናተናወጸ ኣብ ዘለውሉ ግዜ ከምዚኦም ዝበሉ መብርህታት ምቕራብ ዝጽበን ንምርዳእ ዘጸግምን እዩ ዝበሉ ናይ ስዑዲ ዓረብ ሰብ ስልጣን ፈጺሙ ታርጌት ዝገበርናያ ሃገር የላን፣ ንርእስና ንምክልኻል ተባሂሉ ዝተወደበ ኢሎም ኣለዉ። ምፍጣር እዚ ጥምረት ክሳብ ክንደይ ዘገርም ኣይኮነን ዝበለ ሩስያ ቱደይ፣ ኣብ ለካቲት 28 ኣሜሪካን እስራኤልን ኣብ ልዕሊ ኢራን ዘብጽሖ መጥቃዕቲ ስዒቡ ዝተለዓለ ወታደራዊ ግጭት ናይ ማእከላይ ምብራቕ ወታደራዊ ናይ ሓይሊ ሚዛንን ጥራይ ዘይኮነስ ኣዝዩ ኣገዳሲ ብዝኾነ መልክዕ ናይ ኣሜሪካ ባህላዊ ኣጋራት ንድሕነት ዘለዎም ኣመለኻኽታ እውን ቀይርዎ እዩ። ኣብ ስዑዲ ዓረብ ካልኦት ሃገራት ወሽመጥ ዝዓርፉ ሚሳይላት ኢራን፣ ኣብ መሰረተ ልምዓታት ዝተፈጸመ መጥቃዕቲ፣ ናይ ኢነርጂ ግጭታት፣ እቲ መብዛሕትኡ ዞባ ወሽመጥ ንዓሰርታት ዓመታት ተኣማሚንሉ ዝጸንሐ ናይ ኣሜሪካ ናይ ድሕነት ሞዴል መሰረታዊ ድኽመት ዘቃልዐ ኮይኑ ኣሎ ኢሎም። እዚ ናይ እስላማዊ ሃገራት ምትሕብባር ብሓባር ደው ብምባል ንፕሬዚዳንት ዶናልድ ትራምፕ ከቢድ ውድቀት ኮይኑ ተመዝጊቡሎም ኣሎ ይብል ሩስያ ቱደይ። ብሓቂ እውን እዚ ስምምዕ ቅድም ክብል ከስግእ ዝኽእል ፕሬዚዳንት ትራምፕ ንመራሕቲ እስራኤል እዩ። ምኽንያቱ እስራኤል ሰለስቲኤን ሙስሊም ሃገራት ምስኣ ቂም ስለ ዘለወን፣ ከምዚ ብኒኩሌር ደረጃ ተተሓሒዘን ደው ምባል ምናልባት ዝቕጽሉ ሓደጋታት ብኸቢድ ከም ዝተደቀኑላ ክትኣምንን ዓቕሚ ምክልኻል ዳግማይ ክተጠናኸርን ከግድዳ ይኽእል ይብል። ብኻሊእ ሸነኽ ድማ ፕሬዚዳንት ትራምፕ ኣሜሪካ ኣብቲ ዞባ ዘለዎ ላዕለዋይነት እናተመንዘዐት ምዃና ዘርኢ ብምዃኑ፣ ትራምፕ ባዕሎም ኣብቲ ዞባ ክሃንጽዎ ካብ ዝደልዩ ሓይሊ ብተወሳኺ እሳቶም ሰራዊት ይሕሎ እዩ ዝብልዎ ዝነበሩ ስዑዲ ዓረብ እውን ኣብ ኣሜሪካ ዘለዋ ተኣማንነት ቀኒሳ ከምዚ ዝበለ ከቢድ ስምምዕ ውሽጢ ምእታዋ ንታሪኽ ፖለቲካ ትራምፕ ከቢድ ውድቀት ኮይኑ ከም ዘመዝገበ እዩ። ሩስያ ቱደይ ነዚ ክገልጾ ከሎ፣ እዚ ማለት ድማ ስዑዲ ዓረብ ኣሜሪካ ንምድጋፍ ትዳሎ ኣላ ማለት ክኸውን ይኽእል እዩ። ብምባል ገሊጹ። ምስታፍ ቱርኪ ኣብቲ ስምምዕ ድማ ኔቶ ንምትካእ ዝግበር ፈተነ ከምልክት ይኽእል ኢልዎ። እቲ እናተቐየረ ዝኸይድ ዘሎ እምነት ኣብቲ ካብ ግዜ ናብ ግዜ ክግመት ዘይኽእል ዓለም ለኻዊ ስርዓት ውሽጢ ሓደ ናይ ወጻኢ ናይ ድሕነት ውሕስና ዝህብ ኣካል ጥራይ እኹል ኮይኑ ክቕጽል ይኽእል እዩ ዝብል ኣመለኻኽታ ምዃኑ ገሊጾም። ናይ መካ ስምምዕ ካብ ዩናይትድ ስቴትስ ምቁራጽ ዘርኢ ዘይኮነስ ኣብኣ ኣብ ዘሎ ካብ መጠን ንላዕሊ ጽግዕተኝነት ርእስኻ ናይ ምክልኻል ስጉምቲ ተገይሩ ይውሰድ ኢልዎ። በዚ መልክዕ ክረአ ከሎ ናይቲ ዞባ ሃገራት ናይ ምክልኻል ርክባት ንምብዛሕን ናይ ውሽጢ ሃገር ወታደራዊ ኢንዱስትሪታት ንምጥንኻርን ድሌት ዋሽንግተን ምስ ድሌት ሙሉእ ብሙሉእ ኣብ ዘይተስማዕምዓሉ ግዜ እውን ክሰርሑ ዝኽእሉ ውዳበታት ንምፍጣርን እናገበሩ ዘለዉ ሰፊሕ ስትራቴጂካዊ ሉዓላውነት ናይ ምርግጋጽ መስርሕ ኣካል ኢልዎ። ብፍላይ ኣብ ሃገራት ንግስነት ወሽመጥ እዚ ሓቂ እዚ ምቕባል ካብ ግዜ ናብ ግዜ ግድን እናኾነ መጺኡ ኣሎ። ሓይሊ ኣሜሪካ ሕጂ እውን ኣዝዩ ኣገዳሲ እዩ። ነገር ግና ሓለዋ ጽላል ኣሜሪካ ካብ ቅድም ኩነት ዘይብሉ ወይ ፍጹም ተገይሩ ክውሰድ ዝኽእል ኣይኮነን። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።